ፍጹም ብገንዘብካ ክትገብሮም ዘይብልካ ኣርባዕተ ነገራት ክንደይ ገንዘብ ተእቱ ብዘይገድስ ክትፈልጦ ዘለካ ነገር ክንደይ ገንዘብ ተእቱ ዘይኮነስ ክንደይ ገንዘብ ትሕዚ ሰላም ኩልኩም ተኸታተልቲ መደብ ኤጂቲቭ ከመይ ኣለኹም ከመይ ትኾኑ ሕጅውን ከምቲ ልሙድ ንኹልና ከዕብየና ክጠቕመና ንኽእል ዝበልኩ ሓፃር ቪድዮ ሒዘልኩም ቀሪበ ኣለኹም ክታልኩም ኣይፈለ ነቶም ንመጀመርያ ግዜ ናብ ቻናል ትመፁ ዘለኹም ቋዳ ሓመፃኹም እናበልኩ ሳብስክራይብ ምግባርኩም ኣይትረስዑ ሓረይ ናብቲ መደብና ከስግደኩም ቀዳማይ ቀንድን ብገንዘብካ ክትገብሮ ዘይብልካ ነገር ቁማሪ ብፍላይ እቶም ኣብ ምዕቡል ሃገር ንነብር ንኣብነት ኣብ ቬጋስ ዘለው ኣዝዮም ውቁባት ዝኾኑ ካዚኖታት ንመልከት ኣዝዮም ብዙሕ ገንዘብ ይዞም ዘእትው ካብቶም ተፃወቲ እቶም ኣብ ዝፃወቱ ናይ ምዕዋት ዕድሎም ክንደይ ይመስለኩም ብዙሓት ሰባት ብሎተሪ ከም ዝህብቶም እዮም ዝኣምኑ ግን ሓደ ሓቂ ክነግረኩም ሎተሪ ክትቆርፁ ሰባት ናይ ምዕዋት ዕድሎም ክንደይ ምዃኑ ትፈልጡ ዶ ሓደ ካብ 18 ሚልዮን እቲ ካብኡ ዝገደደ ግን ካልእ ሓደ ሰብ ሎተሪ ወይ ካዚኖ ክፃወት ከሎ ንኣእምሩ እታ እንኮ ኣማራፂ ናይ ሃብቲ ንሳን ምዃና ስለ ዘእምኖ እዩ እዚ ግን ፍጹም ካብ ሓቂ ዝረሓቐ እዩ ስለዚ ገንዘብካ ኣብ ቁማር ኮነ ኣብ ሎተሪ ኣይተጥፍእ ካልኣይ ገንዘብካ ዘድልዩካ ነገራት ኣብ ምግዛእ ፍጹም ኣይተጥፍእ ብዙሓት ሰባት ንኻልኦት ሰባት ከርእዩ ወይ ምስ ካልኦት ንኽወዳደሩ ኢሎም ዘድልዮም ዘይዓቕሞምን ዝኾኑ ነገራት ክገዝኡ ይረኣዩ እዮም እቲ መበገሲኡ ካብ ርእሲ ምትእምማን ዘይምህላው ዝብገስ እንኳ እንተኾነ መጨረሻኡ ግን ውድቀት እዩ ስለዚ ብገንዘብካ ንኻልእ ሰብ ኢልካ ኣይትንበር ንዓኻ ዘድልዩኻን ዘገድሱኻን ዝጠቕሙኻን ብዓቕምኻ ግዛእ እንተኾነ ግን ንኻልኦት ሰባት ከተርኢ ወይ ካብ መን ሓሚቓ ኢልካ ንነፍስኻ ኣብ ውድድር እንተእቲኻያ ተሰዓራይ ምዃንካ ኣቐዲመ ኸርዳእካ ሓደ ነገር ክልተ ግዜ ክትገዝኦ ዓቕሚ እንተዘይብልካ ሓንሳብ ክትገዝኦ እውን ዓቕሚ ከም ዘይብልካ ፈሊጥካ ግደፎ ሳልሳይ ንጥዕናኻን ንቁጠባኻን ንኣእምሮኻን ኣብ ዝሃስዩ ነገራት ፍጹም ገንዘብካ ኣይተጥፍእ ብዛዕባ ብገንዘብካ ሕማም ንትሽምተሎም ነገራት የዛረብ ዘለኹ ብዛዕባ ከም በዓል ሽጋራ ድራክ ልዑል መጠን ኣልኮልን ዝኣመሰሉ የዛረብ ዘለኹ ብሰንኪ ናይ ኣከባቢ ተፅዕኖ ኮነ የዕሩኽተይ ገይሮሞ ኢልካ ገንዘብካ ኣብዚኦም ነገራት ተጥፍእ እንተሃሊኻ ብገዛእ ፍቓድካን ብገዛእ ገንዘብካን ናብ ናይ ምድሪ ሲኦል ተኣቱ ከም ዘለኻ ክሕብረካ ይፈቱ ራብዓይ ኣብ ዘይትፈልጦ ወይ ኣብ ዘይትርድኦ ቢዝነስ ፈፂምካ ገንዘብካ ኢንቨስት ኣይትግበር ሎሚ ኣብዚ ግዜና ኣዝዮም ብዙሓት ናይ ኦንላይን ወይ ድማ ብኢንተርኔት ዝስርሑ ቢዝነሳት እናበዝሑ ይመፁ ኣለዉ ብዙሓት ሰባት ድማ ነዚ ዕድል ተጠቂሞም ክዓብዩ ይደልዩ ገለ ካብዚኣቶም ከዓ ከም በዓል ኣፍሌት ማርኬቲንግ ኔትወርክ ማርኬቲንግ ሾፒፋይ ክሪፕቶካረንሲ ድሮፕ ሺፒንግ ካልኦትን እዚኦም ብዝተፈላለየ መገዲ ሰሚዕኻዮም ክትከውን ትኽእል ኢኻ ግን ቅድሚ ገንዘብ ኢንቨስት ምግባርካ ብዛዕባ እዚኦም እኹል ኣፍልጦ ክህልወካ ኣለዎ ንኣብነቶም ኣብ ኔትወርክ ማርኬቲንግ ክትነጥፉ ትደልዩ ኣነ ኣብቲ ቢዝነስ ስለ ዝዓይ ክሕግዘኩም ስለ ዝኽእል እቶም ድሌት ዘለኩም ኣብ ኮመንት ክትፅሕፉለይ የምሕፀነኩም ንሎሚ ዓንቲ ኣዳልየልኩም ዝነበርኩ እዚአን ነይረን ስለምክታልኩም እንዳመስገንኩ ፈጣሪ ንኹልና ፍቕርን ሰላምን ዓወትን ብልፅግናን ክህበና ይምነ ብሩኽ ቅነ